ሕዝቅኤል። ኣማን፣ ክነግረካ ኣይክእልን እየ። ኣታ ሕዝቅኤል፣ ኩሉ ሰብ ከማኻ ቅኑዕ ኣይኮነን። ናይቲ ዝበልኩኸ? ዋ፣ ኣዳም። ኣነ እኮ ከም ፍቑራት ግድን ብሓደ ክንሓድር ኣለና? ኣይኮነን ንሱ ደኣ። ፍቕርና ግዜ ክበልዕ ንግደፎ። ኣዳም። ዋ፣ እቲ ሓፍተይ። ብዛዕባኡ ዘይትፈልጥዮ ብዙሕ ሓቂ። ኣንቲ ሓፍተይ? 5 ዓመት ተኣሲሩ ዝወጸ ገበነኛ ምዃኑ ትፈልጢ ዶ? እንታይ ክትብሊ ዘለኺ? ሕዝቅኤል ወደይ ደኣ ናበይ ደሊኻ? ጉዳይ ኣለኒ ዓባየይ። ዋይ፣ ኣነ ዘይፈልጦ? ሰብ ርሑቕ፣ ሰብ ቀረባ፣ ኣብ ውሽጥን ወጻእን፣ ኣብ ዝተፈላለየ ኩርናዓት ዓለም ኮይንኩም እዛ መደብ ትከታተልዋ ዘለኹም። መቸም ሳላ ቴክኖሎጂ ዓለም ጸቢባ ኮይና፣ ከካብ ዘለኹምዎ ኣብዛ ስቱድዮና ኮይና ብሓደ ንውዕል ኣለና። እዚ መደብ እዚ ንዓኹም ታሪኽ፣ ሓበሬታ፣ ፍልጠት፣ ብዓቢኡ ኸኣ እቲ ዘሐብን ባህልና ካባና ናባና ንምውራስ ንገብሮ ዘለና መደብ እዩ። ክትመሃርሉ ተስፋ ንገብር። ኣብዚ መደብ እዚ ዝኾነ ቅሬታ፣ ዝኾነ ርእይቶ፣ ከምኡ እውን ሕቶ እንተለኩም ኮመንት ጸሓፉልና። ኣብ መጻኢ እውን እንታይ ዓይነት መደባት ደስ ይብለኩም ምስ ንፈልጥ፣ ከምኡ ዓይነት መደባት ክንቅርበልኩም ኢና። እንሆ ሜዳ፣ እንሆ ፈረስ። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋእ፣ ሕጂስ እባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ እንተለኩም ንገሩና። ንሕና ከኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ።